በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። በክርስቶስ ክርስቶሳውያን በወልድ አምላክ ወልዳን በሕይወት መንፈስ ቅዱስ መንፈሳውያን ተሰማኹም ኣብ ኩሉ ኩርናት ዓለም እትርከቡ ነዚ ቻናል እዚ ተከታተሉ ሰላም እግዚአብሔር አምላክ ምስ ኩልኻትኩም ይኹን። ባርከስ ከም ፍቃድ እግዚአብሔር አምላክና ለማዓንቲ እንመሃሮ ወይ ከዓ ንሪኦ ሓደ ቃል ተዳ ኮይኑ መጽሓፍ ኣስረ ቅዱሳን ዝብል ናይ ኣቦና ቅዱስ ያሬድ ናይ ቤተ ክርስቲያንና ዓይኒ ዝኾነ ታሪክ ናቱ ክነንብብ ኢና። ቅዱስ ያሬድ ማህሌታዊ ቅዱስ ያሬድ ሃገረ ትውልዱ ኣክሱም ኮይኑ ካብ ዓሌት ሌዋውያን እዩ። ስም ኣቦ ኣዳም ስም ኣዲኡ ከዓ ታውክሎስያ ይበሃል። ኣቦ ካህን ኣገልጋሊ ነበረ። 505 ዓመተ ምህረት ተወሊዱ ንትምህርቲ ዝበቀ ምስ ምንኩስና ኣባይ ይስሐቅ ንዝተባሃለ መምህር ሃብዎ። ኣብዚ እዋን እዚ ዕድሚኡ ወዲ 6 ዓመት ነበረ። ኣቦ ከዓ ኣብዚ ግዜ እዚ ሞተ። ኣብ ኣባ ይስሐቅ ፊደል ህሁ ኣጽንዑ መዝሙር ዳዊት ብግቡእ ንክመሃር ኣኩኡ ናብ ዝኾነ ኣባ ጌዴዎን ገበዝ ኣክሱም ከደ። ሓንቲ ቀለም እኳ ኣይሓዘን 7 ዓመት ተቐመጠ። ሓደ መዓልቲ ቀለም ኣጥፊኡ ኢሉ ኣኩኡ ኣብ 7 ዓመት ተቐመጠ። ኣኩኡ ኣብ ኣባ ጌራቆስ ተቆጢዑ ገረፎ እሞ በዚ ምክንያት እዚ ኮብሊሉ ሃደመ። ክኸይድ ከሎ ደኺሙ ኣብ ጽላል ሓንቲ ገረብ ከጽልል ተቐመጠ። ተቐሚጡ ከሎ ሓደ ሓሰኻ ናብታ ኦም ክዲብ እሞ ካብ ፍርኣ ክበልዕ 6 ግዜ ፈቲኑ ወዲቁ ከይተሓለሎ ን7 ግዜ እውን ፈተነ እሞ ኣብ መበል 7ይቲ ወፂኡ ካብኡ ዝደልዮ ምግቡ ክምገብ ከሎ ቅዱስ ያሬድ ብሓደ ተኸታቲሉ ተረድየ። ቅዱስ ያሬድ ካብ ሓሰኻ ተረድዩ ኣነ እውን ክሳብ መወዳእታ እንተዝፀርዶ ከምዚ ሓሰኻ እዚ ኣብ ድሌተይ ኣይምበፃሕኩን ኢሉ ተጣዒሱ ናብ መምህሩ ብምምላስ ንመምህሩ ይቕረታ ሓቲቱ ትምህርቲ ቀጸለ። ካብኡ ንሓደጋ ንዳሓር ጎይታ ንሕልንኡ ንጹር ልቦናኡ ብሩህ ገይሩሉ ብሓደ መዓልቲ መጽሓፈ ሊቃውንቲ መጽሓፈ ብሉይ ምስ ሓዲስ ወሲኑ ኣጠናቂቁ ተረኺቡ ዲቁና ተቐበለ። ከምኡውን ጎይታ 3 ኣሕዋት ብኣምሳል ካብ ገነት ብናይ ሰብ ቃል ከነጋግርዎ ለኣኸሉ። ቅዱስ ያሬድ ብተመስጦ ኣብ መንበረ ጸባኦት መላእክቲ ንጎይታ ከመስግኑ ከለው ሰምዐ። ኣብዚ እዋን እዚ ንጉስ ጳጳስ መኳንንት ህዝበ ክርስቲያን ንጸሎት ተኣኪቦም ከለው በዚ ካብ መላእክቲ ዝሰምዖ ዜማ ኣመስገነ። ቅድሚኡ ከምኡ ዓይነት ዜማ ቅድሚ ኣይነበረን። ስለዚ ኩላቶም ብኣድንቆት ሙሉእ መዓልቲ ክሰምዕዎ ወዓሉ። ነቲ ቀዳማይ ዜማ ካብ ሰማይ ሰማዕኽዎ ክብል ስሙ ኣርያም በሎ። እዚ ዜማ እዚ ናይ 24 ካህናት ሰማይ እዩ። እቶም ኣዕዋፍ ከዓ ብእግዚአብሔር ተኣዚዞም ፀሓይ ሙቐት ከይገበሩ የጽልሉ ነበሩ። ንጉስ ሃፀይ ገብረ መስቀል ካብ ፍጹም ፍቅሪ ዝተላዕለ ኣብ ቤተ መንግስቲ የቐምጦ ነበረ። ካብ ዕለታት ሓደ መዓልቲ ኣብ ቅድሚኡ ቆይሙ ጣዕሚ ዜማ ዘለዎ ከስምዕ ከሎ ተመሲጡ ክሰምዕ ከሎ ከይፈለጦ በዚ ሒዝዎ ዝነበረ ኩናት እግሩ ወግኦ። ቅዱስ ያሬድ ኩናት ከም ዝወግኦ ከይፈለጠ ዜምኡ ወድአ። ዳሓር ምስ ወድአ ድማ ካብ እግሩ ክወፅእ ረአየ። ኣብዚ እዋን እዚ ንጉስ ናይ ደምካ ካሕሳ እንታይ ክህበካ በሎ። ንሱ ወርቅን ብሩርን ኣይደልን የግዳስ ናይ ገዳም
ክኸይድ ፈቐደለይ በሎ እዚ ንጉስ ካብ ክፍለእ እኳ እንተዘይፈተወ ዝሓሰቦ ክፍጽመሉ ስም እግዚአብሔር ፀዊዑ ምሒሉ ስለ ዝነበረ ኣፍቀደሉ። ቅዱስ ያሬድ ኣብ ቤተ ክርስቲያን ኣትዩ ኢሉ ኣብ መንበረ ታቦት ዘርጊሑ አንቀጸ ብርሃን ቅድስት ወብጽኢት ስቤት ወብርት ክብርት ወልዕልት ኢሉ ናብ ቅድስት ድንግል ማርያም ወላዲተ አምላክ ምስጋና ንባቡን ዜምኡን ኣሰማሚዑ ኣስተኻኺሉ ኣመስገነ። ኣብዚ እዋን እዚ ካብ መሬት ሓደ እመት ዝኸውን ልዕል በለ። ቀጺሉ ደቀ መዛሙርቱ ኣኸቲሉ ሩባ ተኸዘ ተሳጊሩ ኣብ ጸልማት ኣብ ዝርከበሉ ገዳማት ሰሜንን ኣብ ደብረ መሓሚ ብጾም ጸሎት ተወሲኑ ናብ ኣቦ ወላድየይ ኣዳምን ናብ መምህረይ ጌደዎንን ናተይ መዘከርታ ንዝገበረ ዋግኡ እንታይ ክኸውን እዩ ኢሉ ንጎይታ ብሱባኤ ሓተተ። ጎይታ ከዓ ብቓል ኪዳኑ ኣሚኑ ተማህፀነ። ክሳብ 10 ትውልዲ ምሕረልካ ኣለኹ ኢሉ ተስፋ ሂብዎ ተሰወረ። ቅዱስ ያሬድ ዝደረሶ ድርሳን ኣብ 5 ተኸፊሉ ክረአ እንከሎ ንሱ ከዓ መጽሓፈ ድጓ ጾም፣ መጽሓፈ ምዕራፍ፣ መጽሓፈ ዝማሬ፣ መጽሓፈ መስዋዕት ካብዚኦም ወጻኢ ዝኾነ እውን ማይ ክራሕ ኣብ ዝተባህለ ቦታ ከሎ ቅድስት ድንግል ማርያም ንቅዱስ ያሬድ ካብ ሶርያ ንኣባ ባርያቆስ ካብ ብህንሳ ጠቂሳ ፀዊዓ ኣምፀት። ንስኻ ውዳሴ ንስኻ ቅዳሴ ንቅዱስ ያሬድ ንገርዎ ንሱ ብዜማ ይድረሶ ኢላቶም መጺኦም ነጊሮም ንሱ ብዜማ ደረስዎ። እዚ ሕጂ ቅዳሴ ውዳሴ ዝበሃል ዘሎ ቅዳሴ ያሬድ ዘዜሙ እዩ። እቲ መሰረት ዜምኡ ከዓ 3 ኮይኖም ብ3 ስላሴ ይምሰል። ግዕዝ ብእግዚአብሔር አብ ይምሰል፣ አራራይ በእግዚአብሔር መንፈስ ቅዱስ ይምሰል፣ እዝሊ በእግዚአብሔር ወልድ ይምሰል። ካብዚኦም 3 ዜማ ዋላ ናይ ኣዕዋፍ ይኹኑ ናይ እንስሳ ኣይወፅን እዩ። ንቤተ ክርስቲያን ካብ ኩላተን ኣብያተ ክርስቲያናት ዓለም ቀዳመይቲ ምዃና ዝገልጽ ከዓ ካብ ሰማይ ዝመጽእ ናብ 24 ካህናት ሰማይ ብቅዱስ ያሬድ ብምኽንያት ብምህላው እዩ። እዚ ዜማ እዚ ብጀካ ኣብ ሃገረ ኣግኣዚ ኣብ ካልእ የለን። ድሕሪኡ ዕለት 11 ግንቦት 576 ዓመተ ምህረት ሱሳ ዕድሚኡ ኣብ ደብረ ሓዊ ኣብ ዘሎ ጎቦ ተሰወረ። መቃብር ያሬድ ዝረአየ ሰብ ክሳብ ሎሚ የልቦን። ጸሎቱ በረከቱን ምስ ኩላትና ህዝበ ክርስቲያን ይኹን። ሰላም ለያሬድ ስብሃተ መላእክት ለህዋጼ እንተ አረገ በልቡ ህልና መንፈስ ረዋጼ ለምህረተ መጽሐፍ ገባ መሃበ ኮነ ነፍሴ ብዙሃ ጻማ ዘአልቦ ሁጻጼ መልእልተ ጉንደስኦም ነጸሮ እንዘ አርጽ ጸጼ። ምንጪ ስንክሳር ዕለት 11 ግንቦት ገሊ ቅዱስ ያሬድ ግዕዝ ማህሌታዊ ወረቀት። ስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር ተአኮ ይሰባህ ስም ለእግዚአብሔር አምላክነ ወትረ በኩሉ ጊዜ ወኩሉ ሰዓት። ካብዚ ዝቕፅል ድማ ጻድቃን መጠራ ከባቢ ሰንዓፈ ዝብል ከምኡ ሃገር ኤርትራ ክነንብብ ኢና። ፍቃድ እግዚአብሔር አምላክ ስለ ዝመሃረና ዝገሰጸና ልዑል እግዚአብሔር አምላክና ዝኽበረን ተመስገነን ይኹን። እዚ ታሪክ ናይ ያሬድ ወይ ከዓኒ እዚ ታሪክ ዝሓለፎ እዚ ካብ ሓሰኻ ዝተምሃሮ ቅዱስ ያሬድ ካብ ምንታይ ተማሂሩ እንድሕር ኢልና ካብቲ ሓሰኻ
ተማሂሩ ዝተምሃረሉ ምክንያት ከዓኒ ኣብቲ ገዳም ንሽዱሽተ ዓመት ዝኣክል ምስቲ መምህር ኮፍ ኢሉ ከሎ ምስ መምህሩ ተቐሚጡ ግን ክሕዝ ኣይከኣለን በቃ ንሱ ዝተምሃሮ እውን ኣጥፊእዎ እቲ መምህሩ ክሓቲ ከሎ ክምልስ ኣይከኣለን ቅዱስ ያሬድ ክምልስ ኣይከኣለን ኣጥፊእዎ እቲ ትምህርቲ ኣጥፊእዎ ኣብ ዝነበረሉ እቲ መምህሩ እውን ክገርፎ ይኽእሉ ክገርፎ ኢሉ ማለት ምክንያቱ ካብ ፊደል ሃሁ ኣትሒዙ ንሱ ይምሂርዎ ኣባይ ይስሓቆር ክምህሮ ክኢሉ በቃ ካብ ፊደል ኣትሒዙስ ንሱ እንዳምሃሮ ንሱ ግን በቃ እቲ ዝተምሃሮ የጥፍኦ እቲ ዝሓዞ የጥፍኦ ስለዝነበረ ኣባይ ይስሓቆር እውን ክገርፎ ክኢሉ ቅዱስ ያሬድ ግን በቃ ስለምንታይ ገርፈኒ ስለምንታይ ሃርመኒ ንምንታይ ከምዚ ገይሩ ኢሉ ናብ ዓዱ ክምለስ ናብ ስድርኡ ክምለስ ወሲኑ ክኸይድ ከሎ ኣጋጣሚ ግን እንታይ እዩ ሓደ ሓሰኻ ምግቢ ክምርር ምግቢ ከምፅእ እንዳደየበ ከሎ ምስ ረኣዮ ክንደይ ግዜ ወዲቑ እቲ ሓሰኻ ክወድቅ ከሎ ምስ ረኣዮ 6 ግዜ ዝኣክል ወዲቑ 7 ግዜ ደይቡ እቲ ሓሰኻ 7 ግዜ ምስ ደየበ ግን ኣነ እውንሲ ይወድቕ ይስስእ ግን ከምዚ ኢለ ኣብይንስ ኢለስ ንምንታይ ከይደ ኣለኹ ክፅመም እየ ዘለኒ ክፃወር እየ ዘለኒ ኢሉ ናበይ ተመሊሱ ምክንያቱ ኩሉ ግዜ እንታይ እዩ ዝምህረና ካብዚ እንድሕር ኢልና ካብዚ ንሕና እንታይ ንምሃር ኣብ ንነብሮ ሂወት ኩሉ ግዜ ብተፃወረነት ምስ ንነብር ንሱ ዝደለናዮ ክንበፅሖ ንኽእል ኢና ኣብቲ ዝሓሰብናዮ ክንበፅሕ ንኽእል ኢና ምክንያቱ እግዚኣብሔር ከሳኽኣልና ይኽእል እዩ ምስ እግዚኣብሔር ኮይና እዚ ንምሃሮ ካብ ናይ ያሬድ ንሱ እዩ ምክንያቱ ያሬድ ንመን ሓቲቱ ንመምህሩ ተመሊሱ የቕረታ ሓቲቱ ማለት እዩ የቕረታ ምስ ሓተተ እውን ኣብ ክንደይ መዓልቲ ካብኡ ንድሓር ሕልኑ ንፁር ልቡኖ ምስ ገበረሉ እግዚኣብሔር ክንደይ ወዲኡ ብሓደ መዓልቲ መፅሓፈ ሊቃውንትን መፅሓፈ ብሉይን ምስ ሓድሽ ወዲኡ ማለት እዩ ሰለስተ መፅሓፍቲ ብሓንቲ ግዜ በቃ ብሓንቲ መዓልቲ ክውደቕ ኢሉ መን እዩ እግዚኣብሔር ስለ ዝገለፀሉ እዩ ንሕና እውን ሎሚ ካብዚ ንምሃሮ እንዳርዳ ኮይኑ ዝኾነ ነገር ክጨቀድና ይኽእል እዩ ብዝኾነ ነገር ክንጨናነቕ ንኽእል ኢና ንሱ እንደልዮ ነገር ዘይበፅሖና ንኽእል ኢና ግን ክንበፅሖ እንድሕር ኮይና ምስ መን ኢና ክንበፅሖ ኢልና ንሓስብ እንድሕር ኮይና ምስ እግዚኣብሔር ኮይና ክንበፅሖ ንኽእል እግዚኣብሔር እንድሕር ዳ ረድኡና ንእግዚኣብሔር እውን ተለሚናዮ እግዚኣብሔር እውን ኣብ ጎድና እንድሕር ዳ ገርናዮ ምክንያቱ ጎድና ንግበሮ ንሕናን በዓልና ኢና ምክንያቱ ሰናይ ነገር ምስ ንሰርሕ ናይ እግዚኣብሔር ስራሕ ምስ ንሰርሕ እግዚኣብሔር ዝፈትዎ ስራሕ ምስ ንሰርሕ ምስ ንእግዚኣብሔር እውን ካብ ልብና በቃ ከምዚ ናይ ያሬድ ንፁር ሕሊና ብሩህ ክህልወና ከሎ ልቦናና ካብ ብሩህ ክኸውን ከሎ ወይ ከዓኒ ሕሊናና ንፁህ ክኸውን ከሎ ዋላ ሓንቲ ዘይብሉ ክኸውን ከሎ እግዚኣብሔር የስመረልና እዩ እግዚአብሔር እውን ይረዳና እግዚአብሔር ይበና እዩ ኩሉ ግዜ ድማ ንሕና ናብ እግዚአብሔር እንታይ ንገብር ከምቲ ቅዱስ እግዚአብሔር ዝበለና በሰማይ ያህሉ ልብክሙ ዝበለና እቲ ልብና ኣብ ሰማይ እንድሕር ኮይኑ ኣብቲ ሰማያዊ እንድሕር ሓስብ ኮይና እግዚአብሔር ኩሉ ግዜ ይረዳና እዩ ምክንያቱ ቅዱስ ያሬድ ብዙሕ ክሰርሕ ክእሉ ማለት እዩ ኣብዚ ግዜ እዚ እግዚአብሔር ምስ ረዶ እግዚአብሔር ምሳቦ በቃ ብተለንቆውን እቶም ቅዱሳንና ንፈልጥና ፈላጣይና መምሃራይና ዝብሉ ነበሩውን ንዑ ተለኒቆም 24 ሰዓት ጠጠው ክብሉ ከለዉ ኢና ንዕዘብ ማለት እዩ ቅዱሳን መጽሓፍና ዝመረና ስለዚ ንሕና እውን ሎሚ ትሑታት ክንከውን ንኽእልና ሎሚ ትንደልዮ ረኸብና ክንከውን ንኽእልና ሎሚ እቲ ንሓስቦ ኣይሰመረናን ክኸውን ይኽእል እዩ ሎሚ እቲ ንሕና ክንበፅሖ ዘለና ክንበፅሖ ይከኣልና ንኸውን ነገር ግን ንእግዚአብሔር እንዳራ ፀቢና እቲ ልብና ንፅህና እንድሕር ሃልዩና ናብ እግዚአብሔር እውን እንተቅንቂ ዓሪርና እግዚአብሔር ይረዳና እዩ እግዚአብሔር እውን ይሂበና እዩ እሞ ስለዚ እግዚአብሔር ክረዳና እግዚአብሔር ክህበና ናይ እግዚአብሔር አምላክ ቅዱስ ፈቃዱ ይኹነልና ስለ ሰማኹኒ ኣብ ትገብርዎ ጸሎትን ምህላን እግዚአብሔር አምላክና ጽኑዕ ይስማዕኩም
እምበኣር ኣብ ኩሉ ኩርናዓት ዓለም እትርከቡ ኣብ ኩሉ ኩርናዓት ዓለም ዘለኹም ህዝበ ክርስቲያን ነዚ ቻነል እዚ ትሰምዑ ዘለኹም ኩሉ ሰብ ክሰምዖ ኩሉ ሰብ እውን ነዚ ቃል እዚ ከሰንትኖ ናብ ኩሉ ሸር ክትብልዎ ንኣሕዋትና ንቤተሰብና ኣርክቱና ከምኡ ድማ ናብ ዝተፈላለየ ሸር እናበልና ነብፅሕዮ ምክንያቱ እዛ ቻነል እዚኣ እውን ንክትዓቢ ናትኩም ደገፍ ስለ ዘድልያ ሰብስክራይብ እናገበርኩም ሸር ከምኡ ድማ ኮመንት እንዳፅሓፍኩም ካባኹም ትደልያ ክትዓቢ ትደልያ እዛ ቻነል እዚኣ ኣብ ትገብርዎ ጸሎት ንእግዚአብሔር አምላክ ጽኑዕ ይስማዕኩም ወስብሐት ለእግዚአብሔር ወለወላዲቱ ድንግል ይትአኩቱ ይሰባህ ስሙ ለእግዚአብሔር አምላክነ ወትረ በኩሉ ጊዜ ወበኩሉ ሰዓት